ምጽኣት ህይወት ኣብ ዕምሪ ምንባርና ተገንጺሉ ክውዳእ ዘይከኣል መጽሓፍ እዩ። ቁጽሪ ቆጽሊ እቲ መጽሓፍ መዐቀኒ ይርከቦን። ምኽንያቱ ህይወት እልቢ ዘይብሎም ዛንታታት ዝሓቖፈት ስለ ዝኾነት። ነብሲ ወከፍ ሰብ ኣብ መዓልታዊ ህይወቱ ኣብ ኣእምሮኡ ሰኒዶም ዝሓልፍ ኩርናዓት ህይወት ኣመና ብዙሕ እዩ። እዞም ኩርናዓት ድማ ኣብቲ ንህይወትና ተባሂሉ ዝተዳለወ ሰሌዳ ኣእምሮና ተወቒሮም ይርከቡ። ገጻት ህይወት ናይ ኩሉ ሰብ ይትረፍ ናይ ሓደ ሰብ እውን ምዕራፋቱ ዝውዳእ ኣይኮነን። ክንግንጽሎ ኣብ ንፍትነሉ እውን ካብ ምብዝሑ ዝተላዕለ ንገለ ትርስዖ፣ ንገለ እውን ሸፋፊልካ ትሓልፎ። ስለ ዝኾነ ኩላትና ሰባት ህይወት ሒዝና ባዕልና እውን ህይወት እናመራሕና ህይወት ናይ ዝተፈላለዩ ሰባት ክዝንተወልና ባህ ይብለና፣ ደስታ ይፈጥረልና። ኣእዛንና እውን ኮር ኣቢልና ክንሰምዕ ንህንጠ። ሰሚዕና ዘይንውድኦ ክንስና ዛንታታት ደቂ ሰባት ክውሕዙልና ንደሊ። ካብ ሰብ ስለ ዝተፈጠርና ናይ ሰብ ነገር ባህ ይብለና። ኣብ ቃንዛ ሰባት ክንቅንዞ፣ ምስ ሓጎስ ናይ ካልኦት ክንሕጎስ ንደሊ። ገጻት ህይወት ዝበዝሕ ሰብ ንገለ ሸነኻት ገጻት ህይወትና ዝፍትሽን ዘዘኻኽርን ስለ ዝኾነ፣ ነቲ ዝዝንተወልና ኮነ ንዕዘቦ ብጽሞና ንከታተሎ። ህይወት ብዙሕ ኩርናዓትን ማእለያ ዘይብሉ ሽጓሽጉን ትውንን። እንተኾነ ገሊኦም ኣብ ጎደናታታ ኣንፈት ኣጥፊኦም ክኹብልሉ እንከለዉ፣ ገሊኦም ብሶላ ህይወት ብዝግባእ ኣትዒቶም ንህይወት ውሽጣን ውሻጣን ይፈልጥዋ። በዚ ኮይኑ በቲ ህይወት ጻዕሪ እያ። ኣብ ከርሲ ጻዕራ ግን ኩሉ ግዜ ጥዑም ፍረ ጥራይ ኣይርከብን። ሓንሳብ ንልብኻ ጥላለት ዝውስኽ መቐረት ትኾልሰካ፣ ሓንሳብ እውን ዕረ ተቕምሰካ። ኣብቲ ምጸታ መዓር ክትረኽበላ እውን ንቡር ነገር እዩ። ከምቲ ጸሓይ ኩሉ ግዜ ብምብራቕ ጥራይ ትበርቕ ዝበሃል፣ ኣብ ህይወት ክልተ ጫፋት መቐረት ክህሉ እውን ሕጊ ተፈጥሮ እዩ። ነቲ ዕረ ክትቀምስ በቲ መዓር ክትፍሳህ ግድነታዊ እዩ። ምኽንያቱ እዞም ክልተ ጫፋት ካብ ጽላል ህይወት ተፈልዮም ክረኣዩ ሕጊ ተፈጥሮ ስለ ዘየፍቅድ። ገጻት ህይወት እንተተገንጺሉ፣ ካብ ቀዳማይ ምዕራፍ ጀሚርካ ኢኻ ብዙሕ ፍልልያት ትረክብ። ገለ ገለ ክፋል ኣካላቶም ስኢኖም ብካልኦት ህዋሳቶም ተጠቒሞም ብዕጽፊ ክሰርሑ ትዕዘብ። ከይጽናሕካ ገለ ድማ ንዘለዎም ኣካላዊ ብቕዓት ዕሽሽ ኢሎም ኣብ ዘየድሊ ስራሕ ተዋፊሮም ወይ ካብ ስራሕ ኣንጊዶም ተንብብ። ካልኣይ ቆጽሊ እንተገንጺልካ እውን ኣብ ምቾታዊ ዓራት ጥንቅልዒ ደቂሶም ዘዕለብጡ ትርኢ። ብመንጽሩ ድማ ገለ ሰባት ተጨቢጦም ኣብ ማርሻቢዲ ደቂሶም ተስተውዕል። ካልኣይ ገጽ ከይገንጸልካ ገለ ቁራስ ስኢኑ ከም ባሁቕ፣ ገለ ድማ ጥዑይን ዘይጥዑይን ኣኾምሲዑ ግዳይ ቃሕር ኮይኑ ይጸንሓካ። ገለ ሰዓታት ቀትሪ እውን ሓጺርዎ ስልጣና ተኸልኪሉ ጸሓይ ዕራብ ስራሕ ክወፍር፣ ገለ ድማ ክዳና ጻዕድዩ ንከተማ ይወፍር። ከምቲ ማህጸን ኣደ ጉራጉራ ዝበሃል፣ ማህጸን እዛ ህይወት እውን ጉራጉራ እዩ። ናብ ካልኣይ ምዕራፍ እንተሰጊርካ ሕጂ እውን ክልተ ጫፋት ኢኻ ትዕዘብ። ኩሉ ፍጡር እዛ ዓለም ብሓጎስ ንኽነብር፣ ሓጎስ በሊዑ ሓጎስ ከጉስዕ ኢሉ እዩ ዝከኣሎ ዝገብር። እንተኾነ እቲ ዝመጽእ ሓጎስ ናይ ምጽንባሉ ኣገባብ እውን ከከም ሕብሪ መልክዕ እቲ ተሓጓሲ ይፈላለ። ገሊኡ ፈረስ ዝጋልብ ዳስ ተኺሉ ኣየ ዘበለ ናይ ሓጎስ ውራይ የሕልፍ። ገሊኡ ድማ ውራዩ ኣብ ልቡ ጥራይ ሓጺሩ ነታ ናይ ሓጎስ መዓልቲ የሕልፋ። ገሊኡ ዘለዎ ገንዘብ ኣብ ኣብያተ ለይታዊ ትልሂት ብምዝራው ሓጎስ ክደሊ እንከሎ፣ ገሊኡ ግን ናብ ፈጣሪኡ ተጸጊዑ ንውሽጣዊ ሰላምን ሓጎስን ይደሊ። ከምቲ ኣማውታ ብዙሕ ዓይነቱ ዝበሃል፣ ናይ ገሊኡ ሞት ዘለኣለም ዘይጽወር ሓዘን ዝፈጥር ክኸውን እንከሎ፣ ናይ ገሊኡ ድማ ከም ተራ ፍጻመ ተቖጺሩ ይሓልፍ። ገሊኡ ካብ ዝሞተ ቤተሰቡ ኣማኢት ኣሽሓት ካሕሳ ክሓትት እንከሎ፣ ገሊኡ ድማ ብዘለዎ ተመስገን ኢሉ ካብ ዘጋጠመ ሓደጋን ዝኸስሮም ቤተሰብን ፍቕሪ ይኸስብ። ገጻት ህይወት ከም ሕብሪ ገጽና ዝተፈላለየ እዩ። ጣዕምን መቐረትን ህይወት ድማ ኣኣብ ደረጃታቱ ይፈላለ። ምንባር ከም ካብ ሓደ ተበጊስካ ናብ ሓደ ካልእ ሸቶ ከም ምብጻሕ እውን ይምሰል እዩ። ከምቲ ሓንቲ ባቡር ኣብ ሓዲድ ኣትያ ጉዕዞኣ ትፍልሞ፣ ኣብ መወዳእታ እውን ናብቲ ዘገድሳ ቦታ ትበጽሕ፣ ህይወት ደቂ ሰባት እውን ከምኡ ክምሰል ይከኣል እዩ። ጉዕዞ ህይወት ኣብ ሓዲድ ምንባር ኣቲና ብግዜ ቁልዕነት ንጅምሮ፣ ኣብ ግዜ እርጋን ድማ ብሞት ንዛዝሞ። ከምቲ እታ ባቡር ካብ ሓዲድ እንተወጺኣ ህላውነታ ዘጠራጥር፣ ንሕና ደቂ ሰባት እውን ካብ ሓዲድ ምንባር እንተዘንቢልና ምንባርና ነቋርጽ። እዚ ድማ ኣብ መዓልታውን ማሕበራውን ናብራ ደቂ ሰባት ብተመክሮን ብግብርን ዝተረጋገጸ ስነ ሞጎታዊ ሓቂ እዩ። ከምቲ ጸሓይ ጉያኣ ብምብራቕ ጀሚራ ብምዕራብ ትውድእ፣ ከይድ ሓዲራ እውን ንግሆ ድሕሪ እዋን ደርሆ ነቋ ኣንጊሃ ዑደታ ትፍልም፣ ህይወት ደቂ ሰባት እውን ብጉዕዞ ጸሓይ ክምሰል ይከኣል እዩ። ጸሓይ ትበርቕ፣ ህጻን ይውለድ። ከምቲ ንምብራቕ ጸሓይ ኩሉ ዝሃርፋን ዝብህጋን፣ ህጻናት እውን ኩሉ ይዝሃርፎም። ግዜ ህጻንነት ካብ ዝኽሪ ብዙሓት ዘይሃስስ ተዘክሮታት ዝገድፍ ጥዑም እዋን እዩ። ልክዕ ከም መቐረት ብራቕ ጸሓይ፣ ከም ቆልዓ ክትጻወት፣ ክትዕንድር፣ ብሓፈሻ ህይወት ኣብ ግዜ ቁልዕነት እታ ዝመቀረት እያ። ከምቲ ጸሓይ ግዜ ሓላይ ሙቐታ ናብ መሬት እትተፍእ፣ እዋን ቁልዕነት ሓሊፉ ናብቲ ርሱን መድረኽ ንእስነት ትሰጋገር። ከምቲ ጸሓይ ብጸርግታታ ኣብ ርእሲ ሰብ ተሰቒላ ተቃጽል፣ መንእሰይ እውን ስነ ሓሳባዊ ክርቢት ሒዙ ንዓለም ከቃጽላ እዩ ዝፍትን። ኣብዛ ዓለም ንዘሎ ነገራት ድማ ክሕዞን ንኹሉ ሓደስቲ ነገራት ክፍትንን ከተግብርን ድሕር ኣይብልን። ህይወት ኣብዚ መድረኽ ክብድ ዝበለት እያ። ሓዳር፣ ቆልዓ፣ ሓላፍነት ስድራ ተሓዊስዋ ድማ ንብዙሓት መንእሰያት ክትፍትኖም ትረአ። ኣብ ሓደ ደረጃ ህይወት ስለ ዘይንበር ግን መድረኽ ንእስነት ሓሊፉ እታ ኩሉ ዘይፈትዋ እርጋን ትመጽእ። ከምቲ ጸሓይ ክትዓርብ ከላ ኩሉ ዝደልያ፣ በቲ ንሳ ትፍንዎ ጥዑም ጩራታት ድማ ኩሉ ዝድሰት፣ ኣብ እዋን ሽምግልና ዝርከቡ ኣቦታት እውን ኩሉ እዩ ዝደልዮም። ካብኦም ክምሃር፣ ትርጉምን ሜላን ምንባርን ክፈልጥ፣ ምኽሪ ክሰንቕ ብዙሕ እዩ። እዚ ኩሉ ሓሊፉ ጸሓይ ትዓርብ። ወዲ ሰብ እውን እርጋን ጸቒጥዎ ከም ጸሓይ ዕራብ ደሓን ኩን ይብል። ንንግሆኡ ጸሓይ ትበርቕ። መሰታኣ ሓደ ህጻን ይውለድ። እቲ ጉዕዞን መስርሕን ድማ ይቕጽል። ኣብ ከምዚ እዋን ትርጉም ምንባርን ኣብዛ ዓለም ብህይወት ምህላውን እንታይ እዩ ክንብል ንጅምር። ነዛ ዓለም፣ ነዛ ህይወት ሕቶታት ንደራርበላ። መልሲ ክትህበና ንጽበ እኳ እንተኾንና፣ እቲ ንረኽቦ መልሲ ግን ነቲ ሕቶኻ ተመራሚርካ መልሶ እዩ። ንሕና ሕቶታት ኣይነቋርጽን። ህይወት ድማ ንኣእምሮና እናቖንጠጠት ባዕልኻ መልሶ ተመራመር ምባል ኣይተዕርፍን። ሽዑ ካብ ሱቕ ኢልካ ምሕታት ትበራበር እሞ የማን ጸጋም ጠሚትካ ነብስኻ ቆንጢኻ ሕቶታትካ ባዕልኻ ንምምላስ ትብገስ። መልሲ ኣብዛ ዓለም ናይ ዘለዉ ሕቶታት ኣባኻ ጥራይ ከም ዘለዉ ይስወጠካ። ኣብዚ ንርድኦ ወይ ንግንዘቦ ነገር እንተ ደኣ ሃልዩ፣ ምንባርና ነረጋግጸሉ፣ ምስ ከባቢና ቀጥታዊ ርክብ ምስ ዝህልወናን ምስኡ እውን ምስ እንዋሳእን እዩ። ከም ኣዕዋፍ ሰማያ ሰማያት ትበርር ነፋሪት ርእዩ ዘይፈልጥ ሰብ፣ ፓይሎት ናይ ምዃን ድሌት ክሓድሮ ይኽእል ዶ? መኪና ትበሃል ተንቀሳቓሲት ኣካል ከም ዘላ ርእዩ ዘይፈልጥ ሰብ፣ ኣውቲስታ ወይ መካኒክ ክኸውን እየ ይብል ድዩ? ዲጋ ዓዱ እምበር፣ ባሕሪ ዝበሃል ነገር ከም ዘሎ ሰሚዑ ዘይፈልጥ ሰብ ከመይ ኢሉ መርከበኛ ክኸውን እየ ዝደሊ ክብል ይኽእል? ብሓጺሩ፣ ምርኣይ፣ ምስማዕ፣ ምድህሳስ፣ ኮታ ኩሎም ህዋሳትና ድሌታትና ኣብ ምምእዛን ወሳኒ ተራ ኣለዎም። ስለዚ ህይወትና ዓቕምና እያ ትሓተና ማለት እዩ። ዓቕምና ከምዚ ኣቐዲሙ ዝተገልጸ ምስ ድሕረ ባይታና ተኣሳሲሩ እዩ ዝኸይድ። ናይ ህይወትካ ሕቶታት መልሶም ምሳኻ ጥራይ እዩ ዘሎ። ሕቶታትካ ኩሉ ግዜ ማዕረ ዓቕምኻ እዮም ኣብ ዝብል ክልሰ ሓሳብ እንተ ደኣ ተረዳዲእና፣ መልሲ ሕቶታትካ ኩሉ ግዜ ካባኻ እዩ። እቲ ዘድሊ ነገር ንውሽጥኻ ብዝግባእ ምንባብ ጥራይ እዩ። ንሕቶታትካ ብዝግባእ ምምካት፣ መልሲ ሕቶታትካ ንምርካብ ድማ ብዝግባእ ንውሽጥኻ ምፍታሽ። ዓለም ውድድር እያ፣ ግን ከኣ ብዝተፈላለዩ ረቋሒታት ኩሉ ሰብ ካብ ሓደ መስመር ተበጊሱ ዝቀዳደመላ ዘይክትከውን ትኽእል እያ። ገሊኦም ቀዲሞም ይጸንሑ፣ ገሊኦም ድማ ቀዲሞም ይጎርሑ። ነዚ ኩሉ ግን ፈውሲ ኣለዎ። ፈውሱ ጻዕሪ እዩ። ኮፍ ኢልካ እንከለኻ ሃለኽለኽ ዝብል ትርኢ ኢኻ። እዚ ሰብ እዚ እቲ ኣቐዲሙ ኣብቲ ናይ ህይወት ጉያ ዝተበገሰ እዩ። ነቲ ኣብ ጥቕኡ ዘሎ ንዑ ዝመስል ሰብ ቀዲሙ ዓለም ጻዕርን ጉያን ምዃና ዝተረድኦ ድማ እዩ። ንሱ ሞያን ክእለትን ኣጥርዩ ናብ ሸትኡ እናጎየየን ናይ መወዳእታ ሸትኡ ድማ ብቐረባ እናተራእዮን እንከሎ፣ ገሊኡ ኣብ ኩርናዕ ደው ኢሉ ኣብ ዕላልን ዘረባን ተጸሚዱ ይውዕል። ፍረ ኣብ ዘይረኽበሉ ናይ ዘረባ ዓውዲ ይዘርእ። ውጽኢቱ ድማ ከም ኩላ ኣብ ከውሒ ምዝራእ እዩ። ምኽንያቱ ካብ ዕላልን ሕሜታን ዝኾነ ፍረ ተረኺቡ ስለ ዘይፈልጥ። ሓደ ካብ ዕላማታት ህይወት ኣብ መወዳእታ ሕጉስ ኮንካ ምንባር እዩ። ኣብ ምድሪ ዓለም ድማ ፍጹምን ምሉእን ሓጎስ ዝበሃል ነገር የለን። ሓጎስ ብምኽሪ ኣይመጽእን፣ ብግበሩለይ ክገብረልካ ኣይገሃድን፣ ብገንዘብ ሽመትን ዕብዳንን ኣይፍጠርን፣ ብመስተ ኣይክዕበትን። እቲ ቀንዲ ምንጪ ሓጎስ ስራሕ እዩ። እንተኾነ ግን ዘይዕግበት ደቂ ሰባት ንሓጎስ ተፈራራቒ ክኸውን ኣኽኢልዎ። ኣርማድዮ ዘይምህላው ኣይቀትል ኣየዕብር፣ ጃኬት ዘይምቕያር ኣየቑርር ኣየሕርር። እንተኾነ እቲ ዘለዎ በታ ዘላቶ ከይዓብድ ይሕንግድ። ተመስገን ኣድሚጹ ህይወት ጽባሕ ከየስተማቕር ጸደፍደፍ ይብል። እቲ ቁራስ ለኺፉ ህይወቱ ዝመርሕ ካልእ ክረክብ ይህንጠ። እቲ ዘለዎ እውን ካብቲ ዘለዎ ንላዕሊ ክውስኽ ሃንደፍደፍ ይብል። እቲ ዘይዕግበት ድማ ዘይሕጉስ ህይወት ከም ተሕልፍ ይገብረካ። ስለዚ ምስጢር ሕጉስ ህይወት ብዘለካ ምዕጋብን ነቲ ዝጎድለካ ድማ ብእሩም ኣገባብ ምርካብን ዶ ኣይኮነን? ወዲ ሰብ ካብ ኣፈጣጥርኡ ጀሚሩ ዕዉት እዩ። እዚ ካብ ባዶ ዝነቐለ ክልሰ ሓሳብ ኣይኮነን። ሓደ ካብ ኣቦን ኣደን ዝውለድ ሰብ ምስ ከምኡ ሰብ ክኾኑ ዝኽእሉ ኣስታት 200 ሚልዮን ዘርእታት እዩ ኣብ ግዜ ስጋዊ ርክብ ፍጥረት ንክኸውን ካብ ኣቦ ናብ ኣደ ዝለኣኽ። ካብቶም ዝለኣኹ ኣስታት 200 ሚልዮን ዘርኢ ግን ካብ 200 ክሳብ 300 ጥራይ እዮም ናብታ ንፍጥረቶም ምሉእ እትገብር ናይ ኣደ እንቃቑሖ እትርከቦም ማህጸን ዝበጽሑ። ካብዞም ካብ 200 ሚልዮን ናብ 200 ክሳብ 300 ዝተጻረዩ ዘርእታት ሓደ እዩ ምስታ ናይ ኣደ እንቃቑሖ ተላጊዑ ፍጥረት ማለት ሰብ ዝኸውን። ንሱ ድማ ኩሉ ነዛ ምድሪ መሊእዋ ዘሎ ሰብ እዩ። ኩሉ ንኣስታት 200 ሚልዮን ካልኦት ዘርእታት ስዒሩ ኣብ ዓወት ዝበጽሐን ሰብ ክኸውን ዝኸኣለን እዩ። ስለዚ ገና ምሉእ ህዋሳቱ እኳ ዘይብሉ እንከሎ ዕዉት ክኸውን ዝኸኣለስ ሰብ ኮይኑ ካብ ኣደ ተወሊዱ በዓል ሓሙሽተ ህዋሳት ኢድን እግርን ምስ ኮነ ደኣ ስለምንታይ ይደክም? ስለምንታይ ካብ ዓወት ይርሕቕ? ስለዚ ኣእምሮኻን ብቕዓትካን ብዝግባእ ዘይምጥቃም እዩ እምበር ሰብ ብፍጥረቱ ዕዉት እዩ። ኣብ ዝኸበደ መስርሕ ን200 ሚልዮን ዘርእታት በሊጹ ኣብ ዓወት ካብ በጽሐ ነቶም ቀለልቲ ዝኾኑ ናይ ህይወት ብድሆታት ክሰግሮም ከመይ ኢሉ ይጽግሞ? ስለዚ ፍታሕ ናይ ኩሉ ጸገማቱ ኣብ ኢዱን ኣብ ኣእምሮኡን እዩ።